ሰላም ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። ሎሚ ሓንቲ ኣዝያ ኣገዳሲት ሓሙሽተ ቪድዮታት ኣብዛ ቪድዮ ኣምፂኤልኩም ኣለኹ። እዘን ሓሙሽተ ቪድዮታት ድማ ካብ ደቂ ኣንስትዮ ዝቐረባ እየን። ናይ ደቂ ተባዕትዮ እውን ኣለዎ፣ ግን ኣተሓሳስባ ናተይ ናታትኩም እውን ኣብ ምፅላው ዓቢ ተራ ክህልዎ እዩ። መቸም ኣነ ኣብ ህይወተይ ክሕስወልኩም ኣይደልን እየ። መብዛሕትኡ ግዜ ኣብዛ ዓለም ናብራ ናይ ወዲ ተባዕታይ ቀሊል ኮይኑ ይስምዓኒ ነይሩ። ህይወት ንወዲ ተባዕታይ ዝቐልል ካብ ናይ ጓል ኣንስተይቲ ይመስለኒ ነይሩ። ኣብዚ እዋን እዚ ክሪኦ ከለኹ ግን ደሓን ናተይ ትዕዝብቲ ኣብ መወዳእታ ክህበኩም እየ። መጀመርያ ካብዘን በላሕቲ ደቂ ኣንስትዮ ወይ ከዓ መስተውዓልቲ ደቂ ኣንስትዮ ንዓና እውን ንምስትውዓልና ከዕብያ ዝኽእላ ክንሰምዕ ኢና። ከምኡ እውን ደቂ ተባዕትዮ ምኽሪ ክህቡና እዮም። ነፍሲ ወከፍ ኣርእስቲ ድማ ክሳብ መወዳእታ ተኸታቲልናዮ ብዙሕ ክምህረና ዝኽእል፣ ኣተሓሳስባና ከንቅሓና ዝኽእል እዩ። እምበኣር ላይክ ግበርዎ ነዛ ቪድዮ። ግዜ ከይወሰድና ድማ ሓደ ብሓደ እናራየናየን ክንመጽእ ኢና። መጀመርያ እዛ ኣብ ቅድሜና ዘላ ቪድዮ ክንርኢ ኢና። እሱ እንታይ እዩ ዝብል ዘሎ ኣብዚኣ? መን እዩ ንወዱ ዘይጥዕም ህይወት? ብፍላይ ኣብ ጸለምቲ ጸለምቲ ስለ ዝኾንና፣ ኣብዚ ስደት ዘለና ከም ጸለምቲ ክንሪኦ ከለና፣ ንኣወዳት ዘይቀልል ህይወት መን እዩ ዝያዳ ዝውጻዕ? ጸላም ጓል ድያ ዝያዳ ትውጻዕ? ጸላም ወዲ፣ ጸሊም ወዲ? ንርኣዮ። Who's more unprotected, black men or black women? Talk to the people. All right, sis is gonna hate me, but a black man is more unprotected. Why? And the reason I say that is because the black man is not only attacked in society, but he can be attacked in his own home, especially. እንታይ ኢላ? ኣወዳት ዶ ኣብ ጸለምቲ ሲ ኣወዳት ድዮም ዋላ ደቂ ኣንስትዮ ድዮም ደቂ ተባዕትዮ ቀንዲ ምክልኻል ዝጎደሎም ኢሉ ሓቲትዋ። እንታይ ኢላ ጀሚራ? ነዚኣ ብምባለይ ብደቂ ኣንስትዮ መጥቃዕቲ ክወርደኒ ኢሉ። ስለዚ ሲስተርሁድ ዝበሃል ናይ ደቂ ኣንስትዮ ንሓድሕድካ ናይ ምድግጋፍ ባህሪ ኣሎ፣ ኣብ ደቂ ተባዕትዮ ዘየለ ማለት እዩ መብዛሕትኡ ግዜ። So ክንሪኦ ከለና ኣብዛ ነጥቢ እዚኣ ወዲ ተባዕታይ ዝያዳ፣ ብፍላይ ኣብ ጸለምቲ ወዲ ተባዕታይ ዝያዳ ተጠቃዒ። ምኽንያቱ ብሕብረተሰብን በቲ ዓዲ ዘለዎን ጥራይ ዘይኮነ ኣብ ገዝኡ እውን ብሰበይቱ ክውጻዕ ዝኽእል። ንቐጽሎ ስለምንታይ ከም ትብል። Especially by a broken woman, a woman who doesn't know how to uplift their man. But I can't say that it's all around what I've experienced. If I have experienced a broken woman taking down a broken man, which we get the non-shit men in the end, we don't want to continue that cycle. And unfortunately, there's no therapy for a man to say, "Hey, I'm abused at home." There's no outlet for a man to say, "Hey, I'm being mentally abused or physically abused by my woman." There's no, it's considered weak. As soon as you say, "I need a hand, I need helping," something, it's weak. So, sorry, sisters, the black man is definitely the most unprotected, but my black man, he's definitely highly protected. I got his back, front, sideways, every which way. So እንታይ ኢላ? ብሓፈሻ ክንዛረብ ከለና ኢላ I need a hand. እቲ ወዲ ብዙሕ ጸገማት እዩ ዘሎ፣ ብፍላይ ኣብ ጸለምቲ። ሓደ ብሮክን ወይ ከዓ ሞራላ ዝተተንከፈት ጓል ኣንስተይትን ሰብኣያ ብዙሕ ኣቢዩስ ክትገብሮ ትኽእል። ኣብ ደገ ሓገዝ ኣይረክብን እዩ ካብ ዝተፈላለዩ ወገናት። ኣብ ገዝኡ ሓገዝ ክረክብ ዝግብኦ በታ ክትሕግዞ ዝተባህለት ክጉዳእ ከሎ ከይዱ ክበኽየሉን ከእውየሉን ዝኽእል፣ ሓገዝ ሓግዙኒ ከይብል ከዓ እቲ ፕሮግራሚንግ ናይ ወዲ ተባዕታይ ሰበይቲ ዲኻ፣ ድኹም ዲኻ፣ ሓይልኻ ጽሮ፣ ሰብኣይ ኩን ዝብል ኣተሓሳስባ ካብ ርእሱ ኣሎ። ኢቭን ሓገዝ ተሓቲቱ እውን ዝርድኦን ዝሕግዞን ብትኽክል ኣይረክብን እዩ ክትብል ከላ ንብዙሓት ደቂ ተባዕትዮ እዛ ነጥቢ እዚኣ ክንሰማማዕ ንኽእል ኮይኑ ይስምዓኒ። ምኽንያቱ ናይ ወዲ ተባዕታይ ጸገም ክሕግዝ ሕብረተሰብ ኣብዚ ምዕቡል ዓለም፣ ናይ ኣፍሪቃ ወይ ናይ ካልእ ንግደፎ እንዶ፣ ኣብዚ ምዕቡል ዓለም ንወዲ ተባዕታይ ክሕግዝ ዝኽእል ኦርጋናይዜሽንስ የለን ብዙሕ ግዜ። ስለዚ ብሕብረተሰብ ይኹን ብዕሩኽቱ ይኹን ብኻልእ እውን ጽቡቕ ደገፍ ከይረክብ ይኽእል እዩ። ስለዚ ናይ ወዲ ተባዕታይ ቃንዛ ዝርድኡ ኣዝዮም ውሑዳት እዮም። በንጻሩ ናይ ጓል ኣንስተይቲ ሓገዛት ይበዝሕ ካብኡ ናብኡ ክንርኢ ከለና ማለት እዩ። እቲ ጸገም ምስ ኣጋጠመ ክንቅጽል ኢና። ብዙሕ ቪድዮታት ክንርኢ ኢና ኣብዚ። ላይክ ግበርዋ እዛ ቪድዮ። ናብ ኔክስት ቪድዮ ክንሓልፍ ኢና። ሕጂ ሓንቲ ካልእ ሓፍትና ትመኽሮ ዘለኻ ክንሰምዕ። Is that women, especially black women, are a special kind of stupid. Now, I'm told that they're educated far greater than black men, but you have to be crazy to decide, "I don't need a man. And you know what? I'm still gonna have children, but in order to take care of this child, I'm gonna go out and work 8 to 10 hours a day. And then when I get home, I'm gonna be too tired to actually parent. So I'm gonna let my children be raised by TV and social media." And so then you have your daughter thotting on the gram, and then your son being this thug, but, you know, day. I'm educated and I'm smart, and I get to celebrate Mother's Day and Father's Day. No, what you are is an educated fool, because who in their right mind would decide that they want to go against the very nature of እንታይ ትብል ኣላ እዛ ሓፍትና? ኣብዚ ምዕራባዊ ዓለም ብፍላይ ኣነ ንጸለምቲ ደቂ ኣንስትዮ እየ ክዛረብ ትብል ኣላ ማለት እዩ። ንሳተን ድማ ብሓፈሻ ክንሰምዕ ከለና ደቂ ኣንስትዮን ደቂ ተባዕትዮን ኣብ ጸለምቲ ደቂ ኣንስትዮ እየን ዝያዳ ተማሂረን ዘለዋ፣ more educated ንሰን እየን ትብል ኣላ። እቲ ዝዓበየ ጸገም ግን ደቂ ኣንስትዮ ምስ ተማሃራ ሰብኣይ ኣየድልየንን እዩ፣ ሓገዝ ኣየድልየንን እዩ ብምባል ካብ ሰብኣይ ተፈልየን ደቀን ሒዘን 8 9 ሰዓት ኣብ ስራሕ ክሰርሓ ይጅምራ። ንደቀን ንኽቕልባ 8 9 ሰዓት ክትሰርሕ ውዒልካ ደኺምካ መጺኻ እቲ ክትገብሮ ዝግብኣካ ናይ ወላድነት ሓላፍነት እንተዘንጊዕካ እንታይ ኢኻ ትገብር ዘለኻ? ገዛኻ ብኮ ትእትወሉ፣ ንደቅኻ ኣብ ዘየድሊ ጸገም ትፈጥረሎም። ምኽንያቱ ንስኻ ደገ እታ ኣደ ንበይና ሰብኣይ ኣየድልየንን ኢላ በይና ኮይና 8 9 ሰዓት ክትሰርሕ ከላ ደቃ ብቲቪን ብኻልኦት ሓላፍነት ናይቶም ቆልዑን ረብሓ ናይቲ ስድራን ዘይብሎም ሰባት ንክዓብዩን ንክበላሸውን ነፍቅድ። እዚ ጃብ ኣሜሪካውያን ጸለምቲ ዝረኣያ ትብል ዘላ። እቶም ምስ ዓበዩ ብኸምዚ ዝዓበዩ ቆልዑ እታ ጓል ብኢንስታግራምን ብገለን ሓንጎላ ተበላሽዩ ኣብ ዘየድሊ ስጉምቲ ብዋኑ ትኸይድ። እቲ ወዲ ድማ በቲ ኣብ ከባቢኡ ዘሎ ናይ ድራግ ናይ ካልን ተታሊሉ ኣብ ስርቅን ኣብ ዘየድሊ ገበናትን ወፊሩ ኣብ እስሪ ቤት ይበሊ። እዚ እንድሕር ኮይኑ እቲ ብልሕን ልቦናን፣ እዚ ኸዓ ኣነ ኣቦን ኣደን እየ ኢልካ መዓልቲ ኣቦን መዓልቲ ኣደን ሰለብሬት ትገብር ተኾንካ ካብዚ ዝኸፍእ ሓጢኣት ወይ ጸገም ኣብቲ ሕብረተሰብ ክህሉ ይክእልኒ ብምባል ኣገራሚ ዘረባ ትዛረብ ኣላ። ናብታ ኔክስት ኣዝያ ኣገራሚት ከዓ ክንከይድ ኢና ሕጂ። ናብ ዌብሳይትና ድራርሂወት.com ኬድኩም ዶ ትፈልጡ? እምበኣር ኣብዚ ዌብሳይት ዝተፈላለየ ንኹልና ክጠቅም ዝኽእል ኮርሳት ኣለና። ገለ ካብኡ ናይ ስቶክ ማርኬት፣ ስቶክ ማርኬት እንታይ እዩ? ብኸመይ ይሰርሕ? ኣበይ ይርከብ? ብኸመይ ኣነ ብንእሽተይ ገንዘብ ኢንቨስት ክገብረሉ ይኽእል ንዝብል ዝሕግዝን ተግባራዊ ናብ ስጉምቲ ዝወስደካ ትምህርቲ ኣሎ እሞ ራእይዎ። ካልእ ብዛዕባ ቢዝነስ ካብ መባእታ ክሳብ ቢዝነስ ትኣቱ ክሕግዝ ዝኽእል ትምህርቲ ኣለና። ናይ ኮምፒውተር ክእለት ንዘይብልኩም ካብ ፈለማ ክሳብ ዕብይ ዝበለ ደረጃ ዝሕግዝ ትምህርቲ ኣለና። ቪድዮ ኤዲቲንግ ክትመሃሩ ተደሊኹም ንኤዲቲንግ ዝሕግዝ ብቴሌፎንኩም ይኹን ብኮምፒውተር ዝተፈላለየ ኮርሳት ኣለና። ብክኢላታት ዝተቐረበ እዩ። ብቕልል ዝበለ መንገዲ ድማ ቀሪብናዮ ኣለና። ኣብኡ ይርከብ። ናይ ቋንቋ እንግሊሽ ትምህርቲ እውን ኣለና። ስለዚ ይጠቕመና እዩ እንተኢልኩም ከይድኩም ካብቲ ዌብሳይት ሓበሬታ ወሲድኩም ናብቲ ኮርሳት ኢኹም ክትዓብዩ ትኽእሉ። Thank you. Anymore because the risk ኦኬ፣ እታ ኔክስት ነጥቢ ንሪኣ ብዛዕባ መርዓ እያ። ስለምንታይ እዮም ኣወዳትና ኢሎም ብፍላይ ንሓና ናይ ሕብረተሰብና ንግደፎ፣ እዚ ሓበሬታ እዚ ካብ ምዕራባውያን ስለ ዝመፅእ ዘሎ። ኣብ ምዕራባውያን ኣወዳት መርዓ ይደልዩን እዮም፣ ሓዳር ክገብሩ ይደልዩን እዮም ዝብል ቅሬታ ይመፅእ። እዛ ሓፍትና ትብሎ ዘላ መልሲ ንስምዓዮ። So let's go to her. Men don't want to marry anymore because the risk outweighs the benefits. There's a risk that comes with marriage that essentially only benefits a woman. A man marries you and can only hope that one day you don't wake up and say, "I feel like I don't love you anymore and I want to leave," and you can't do anything about it. According to ASA, 70 to 80% of እንታይ ትብል ኣላ? ኣብዚ እዋን እዚ ብፍላይ ንምዕራባውያን ኣወዳት ካብ መርዓ ዝህድሞም ዘሎ ንኣወዳት ዘተባብዕ ንኽምርዓዉ ዝሕግዝን ዘተባብዕን መድረኽ ስለ ዘየለ እዩ። ምኽንያቱ ሓንሳብ ኩሉ እቲ ንመርዓ ዝግበር ኣብዚ ምዕራባዊ ዓለም ብሕጋዊ መንገዲ ማለት እዩ ንረብሓ ጓል ኣንስተይቲ ዝሕሉ እምበር ናይ ወዲ ዝሕሉ ኣይኮነን ትብለኩም ኣላ። ስለዚ እታ ጓል ኣንስተይቲ ድሕሪ እቲ መርዓ ሓሳባ እንተቐይራ ብዘይ ምኽንያት ፍትሕ ክትሓትት ትኽእል እያ። ቀፂላ እንታይ ትብል ንስምዓያ። To ASA, anything about it. According to ASA, 70 to 80% of divorces are initiated by women. Among college educated women, it jumps to 90%. You know what's crazy? I mean, a lot of us women don't have anything a man actually wants that we can bring to the table. So እንታይ ትብል ኣላ? According to NSA, I think ናይ ዓዲ እንግሊዝ ስታቲስቲክስ ይመስለኒ እዚ፣ ካብ 70 ክሳብ 80% ፍትሕ ብደቂ ኣንስትዮ እዩ ዝጅምር። ተማሃራ እንተኮይነን እተን ደቂ ኣንስትዮ ድማ ክሳብ 90% ይድይብ። ስለዚ ሓደ ነገር 80%፣ 70% ፍትሕ፣ 50% ይፍትሕ ኣብ ሓዳራት። ሓደ ነገር 50% ኣይሰርሕን እየ እንድሕር ኢሎምካ፣ እሞ ከዓ ዘይሰርሓሉ ምኽንያት ከዓ 70% በዚ ከምዚ ምኽንያት እዩ፣ እሳቶም ከም ስለ ዝገብሩ ዘለዉ እዩ እንተኢሉካ፣ ቀፂሉ ድማ ዝተምሃሮ ተኮይኑካ ክንድዚ ክኸውን እዩ እንድሕር ኢልካ፣ ሓደ ሰብ ኖርማል ዝሓስብ ኣወዳትካ ሎጂካል ከም ምዃኖም መጠን እዚ ነገር እዚ ኣንፃር ረብሖም እዩ። እዚ ንዓና ንሓበሻ 100 ካብ 100 ይጸልወና ክብል ኣይክእልን እየ። ምኽንያቱ ኣብ ሕብረተሰብና ዝተገብረ መጽናዕቲ ስለ ዘየለ፣ ኣብ ዓዶምን ኣብ ሕብረተሰቦምን ብሕጎምን ኣብ ህይወቶምን ንነብር ስለ ዘለና ግን ዋላ ቀጥታ ኣብ ሕብረተሰብና ይሃሉ ነጸብራቕ ናቱ ኣብ ሕብረተሰብና ክህሉ ከም ዘሎን ክህሉ ከም ዝኽእልን ምግማት የድሊ። That's why እዚ እቲ ምኽንያት። ሕጂ ድማ ኣብ መንጎ ወድን ጓልን ኣብ ሓዳር ዘጋጠመ ዲስካሽን ክንርኢ ኢና ብዛዕባ ሓዳር። ተፈቲኹሞ እዚ ቪድዮ ፕሊዝ ላይክ ግበሩሉ፣ ናብ ካልኦት ኣሕልፍዎ፣ ክጠቕሞም ይኽእል እዩ ዝበልኩሞም። Alright, let's go and listen to this very interesting conversation now. I would be doing, Jeremy, if I was a wife, I would be doing more of those things. So what you're saying is, I have to marry you, make you my wife, in order for you to start doing wife things. I mean, I'm just a girlfriend. Okay. So Sheree, do you want to marry me? Yes. Why? Because you a provider, a protector, you watch out for me. I love you. Why would I not want to marry you? I appreciate that. I love you too. So what you're saying to me is, those are the things you want your husband to do. Yes. So the things I'm doing right now, even though I'm not your husband, you want your husband to do. And the crazy thing is, that's just who I am. Not because it's what I feel like I have to do. I'm already a husband. I'm just not your husband yet. So you see a husband in me. What do you think I see in you? So ኣብዚኣ ድማ እንታይ ንርኢ ኣለና? ክልተ ፍቑራት ወድን ጓልን ዝኾነ ክትዕ ወይ ምጭቕጫቕ የጋጥሞም እሞ ንሳ ሓደ ነገር፣ እዚ እንታይ ኮንክ ዘይገበርክዮ ዝበላ እዩ ዝመስል። ቆሪፆማ ስለ ዝኾነ እታ ቪድዮ፣ ኣነ እኮ ኣፍቃሪትካ ሰበይትኻ ኣይኮንኩን ኢላቶ። ኦኬ፣ ኣይተመርዓውን ኣለዉ እዞም ሰባት እዚኣቶም ብርግፅ በቲ ዘረቦም ማለት እዩ። እምበኣር ንሱ እንታይ ኢልዋ? ኣሃ፣ ኦኬ፣ ኣፍቃሪተይ ኢኺ ግን ሰበይተይ ኣይኮንኩን ኢልካ። ኦኬ፣ ኦራይት፣ ንዓይሲ ስለምንታይ ትፈትውኒ ይብላ። ሽማ ፀዊዑሲ ስለምንታይ ኢኺ ክምርዓወኪ ትደልይኒ ወይ ስለምንታይ ትደልይኒ ኢልዋሲ፣ ንስኻ ስለ ትሓልየለይ፣ ስለ ትከላኸለለይ፣ ተበርክት ስለ ዝኾንካ ኣብዚ ህይወት ኩሉ ግዜ ስለ ትግደሰለይ የፍቅረካ እውን ስለ ዝኾንኩ ስለምንታይ ክምርዓወካ ዘይደሊ ትብሎ። ዋው፣ ብጣዕሚ ፅቡቕ፣ ኣነ እውን የፍቅረኪ ኢልዋ። እምበኣር ኣነ ሰብኣይኪ ከይኮንኩ ከለኹ ከም ዝሓልየልክን ከም ዘበርክተልክን ከም ዝከላኸለልክን ከምኡ እውን ብዛዕባኺ ከም ዝግደስን ድሮ ፈሊጥኪ ኣለኺ። እዚ ዝገብሮ ዘለኹ ድማ ሰብኣይኪ ወይ ቃል ኪዳን ስለ ዝኣሰርኩልኪ ኣይኮንኩን፣ ስለ ዘፍቅረኪ ይብላ ኣሎ። ንስኺ ግን ነቲ ክትገብርዮ ዝግብኣኪ ስለ ዘይተመርዓኽዎ ኣይትገብርለይን ኣለኺ። ኣነ ገና ሓዳርን ቃል ኪዳንን ከይገበርኩ ከለኹ እቲ ንሓዳር ትፅበይዮ ይገብሮ ኣለኹ። ንስኺ ግን ሕጂ ኣነ ንዓኺ ቃል ኪዳን ከይኣሰርኩ ወይ ገለ ከም ሰበይተይ ይርእየኪ ኣለኹ። ስለዚ ናይ ሰብኣይ ሓላፍነት ድማ ይስከም ኣለኹ። ንስኺ ግን ንዓይሲ ከም ሰብኣይ ትርእይኒ ኣለኺ። ኣነ ከ እንታይ ክርእየ ካባኺ? ኩሉ ነገር ናጉደልኪ ከም ሰብኣይ ስለ ዘይተመርዓኻኒ ትብል እንተለኺ ብምባል ሓደ ኣዝዩ ኣገራሚ ኮንቨርሴሽን ንርኢ ኣለና። ስለዚ ብክልቲኡ ፆታ ክንሪኦ ኣለና። እቲ ምሳና ዘሎ ምናልባት ድሕሪ ሓዳር ክገብሮ እየ ኢሉ ዝጎቶ እንተሎ ነገራት ቅድሚ ሓዳር ዘይገበሮ ድሕሪ ሓዳር ክቕየር ኣይክእልን እዩ ሰብ። ወዲ ይኹን ጓል ምስ ተመርዓኹ እየ ክቕየር ወይ ከዓ ምስ ወለድኩ እየ ክቕየር ዝብል፣ ሶሪ፣ ከምኡ ዝብል ሰብ ጌጋ እዩ። የለን፣ ኣይከኣልን እዩ። ሰብ ባህሩ ድሕሪ ዝተወሰነ ፍጻመ ክቕይሮ ኣይክእልን እዩ። So ኣስተውዒልና ንኺድ። ደሓን እቲ ናትኩም ርእይቶ ንዓኹም ክኸውን ምንታን ሓንቲ ወይ ናይ መወዳእታ ቪድዮ ክገብረልኩም ክፍትን እየ። This is very important ንኸነሓስብን ንኸነስተውዕልን ክሕግዘና ዝኽእል እዩ። So last part ካብ ሓደ ኮሜድያን ዝመፀ እዩ። ናትኩም ርእይቶ ድማ ኣብ ታሕቲ ክፅበየ ናይ እዚኣ። ንሱ ድማ ካብ ክሪስ ሮክ። It's impossible. You can't make a woman happy. It's impossible. I've never met a happy woman in my life. Women always complaining about something. No matter what you do, your woman is mad at you. If you work all the time, why you work all the time? You ain't never home. You always leaving me. I hate this shit. If you home all the time, why you all up under me? Let me get some fucking room to breathe. Damn, stop sweating me. I hate this shit. If you make more money than her, well, fuck you. I want to make decisions too. You ain't my fucking daddy. I don't need you to take care of me. I hate this shit. እንታይ ዝብል ዘሎ? ኣነ ኣብ ህይወተይ ጓል ኣንስተይቲ ብፍጹም ከተሐጉሳ ኣይትኽእልን ኢኻ። ንጓል ኣንስተይቲ ክትሕጎስ ሪአ ኣይፈልጥን እየ። ከተሐጉሳ ከም ሰብኣያ መጠን ንሰበይትኻ ክትሕጉሳ ኣይትኽእልን ኢኻ ይብል ኣሎ። እዚኣ ናባኹም ይገድፋ፣ ረርእይቶኹም ክትብላ ኢኹም። እቲ ምኽንያት ናቱ ግን እንታይ ይብል ኣሎ? ንኣብነት ብዙሕ ትሰርሕ ተኮይንካ ከም ሰብኣይ፣ ሰብኣይ ኮይንካ ብዙሕ ሰዓታት ኣብ ስራሕ ኣብ ዕቤት ተጥፍእ ተኮይንካ፣ ሰበይትኻ እንታይ ኮንካ ኢኻ ገዛ ዘይትመፅእ፣ እንታይ ኮንካ ኢኻ ምሳይ ግዜ ዘይተጥፍእ፣ ስለምንታይ ኢኻ ግዜ ዘይትበኒ፣ ስለምንታይ ምሳይ ክትከውን ኣብ ገዛ ክትከውን ዘይትኽእል፣ ኣብዚ ህይወት እዚ ጸልየዮ፣ እዚ ሓዳር እዚ ጸልየዮ ብምባል ተማርር ኢልካ። ሽዑ ካብ ስራሕካ በል ሕራይ ኢልካ ስራሕ ፍርቂ ኣጉዲልካ ኣብ ገዛ ኮፍ ክትብል ተጀሚርካ፣ ወንታይ ኢኻ ዘይትሰርሕ? ኣብዚ ገዛ ኣሰልቺኻኒ፣ ክርእየካን ክኣቱን ክወፅን ኮፍ ኢልካ፣ ኣሃ፣ እንታይ ኮንካ ኢኻ? ዓቕለይ ኣጽቢብካለይ፣ ትንፋስ ስኢነ፣ በቃ ጸሊኤዮ እዚ ህይወት እዚ ክትብል ትጅምር ኢልካ። ልዕሊኣ ገንዘብ ክትእቱ ተጀሚርካ፣ ኣሃ፣ ኣቦይ ዲኻ እስኻ ልዕለይ ገንዘብ ሒዝካ ትጀሃረለይ፣ ዓቕሚ ስለ ዘለካ ትምክሓለይ፣ እንታይ ኢኻ እስኻ? እዚ ህይወት እዚ እኮ ኣጽሊእኒ፣ ናትካ ሰራሕተኛ ድየ ኣነ? እናበለት ተማርር። ልዕሌኻ ክትእቱ ተጀሚራ ኸኣ፣ ኣዴኻ ድየ ኣነ? እንታይ ኢኻ እስኻ? ንዓኻ ክኣሊ ድየ ተወሊደ? ሰብኣየይ እኮ ኢኻ ብምባል ተማርር ኢሉ። እዚ ነገራት እዚ ኣብ ብዙሓት ደቂ ኣንስትዮ፣ ኣብ ኩለን ኣይብልነ፣ ኣብ ብዙሓት ደቂ ኣንስትዮ ዝረአ ባህሪ እዩ። ምናልባት እዚ ኣብ ህይወትኩም እንተሎ ናትኩም ርእይቶ፣ ናትኩም ሓሳብ፣ ናትኩም ፊድባክ ኣብ ኮሜንት ሰክሽን ክጽበ። እዚ ቪድዮ እዚ ንርእዮ ዘለና ንኽንፈራረድ፣ ንኽንበኣስ፣ ንኽንጃሃር፣ ንኽንመካካሕ ኣይኮነን እቲ ዕላማ። እንታይ ደኣ ዓይኒ ልቦናና ከፊትና ዲስካስ ንኽንገብር፣ ጌጋታትና ንኽንእርም፣ ንሓድሕድና ክንጠማመት። ኣነ ናተይ ርድኢት ማለት እዩ። ሕብረተሰብና ናይ ሓዳራቱ ደረጃ ብዙሕ ብድሆታት ኣለዎ። ኣብዚ ናይ ምዕራባዊ ደረጃ ግን በጺሑ ኣይበጻሕናን ኣለና። ኣብቲ ሽግራት ናቶምሲ ኣይበጻሕናን ኣለና ዝብል እምነት ኣለኒ። ጌጋ ክህልወኒ ይኽእል እዩ። ኣብ ኮሜንት ክትገድፉለይ ኢኹም። ብሓፈሻ ግን እቲ ናትና ኣተዓባብያ፣ እቲ ናትና ሕብረተሰብ ብፍላይ ንቀጻልነት ናይ ሓዳር ኣቦን ኣደን ኣብ ውላድ ተሳትፎ ንክህልዎም ተመላሊእካ ናይ ምኻድ ጽቡቕ ትምህርትን ጽቡቕ ተመክሮን ብዙሕ ጽቡቕ ዝረኣናን ኢና ካብ ስድራ ቤታትና መብዛሕትና፣ ኩልና ኣይብልንን። ነዚ ነገራት እዚ በዚ ኣብ ምዕራባዊ ዓለም ንርእዮ ዘለና ዝተበከለ፣ ዝተበታተነ፣ ፈሪሃ እግዚኣብሔር ዘይብሉ፣ ሞራል ዘይብሉ ኣካይዳ ብኡ ተጸሊና ህይወትናን ሓዳርናን ከይንበታትንን ከይንዕኑን ሓደራ ክብለኩም ይደሊ። እንታይ ደኣ ካብ ካልኦት ንመሃር። ኣባኻ ከይመጸ ከሎ ካብ ናይ ካልኦት ጸገም ተማሂርካ እንተመሒሽካ ለባም ትበሃል፣ ዋይዝ ፐርሰን ትበሃል። ስማርት ፐርሰን ምስ ኣጋጠሞ ካብ ጌግኡ ይመሃር፣ ሕማቕ ኣይኮነን። ካብ ስማርት ፐርሰን ግን ዋይዝ ፐርሰን ይሓይሽ። ለባም ሰብ ዝበሃል ግን ካብ ናይ ካልኦት ጌጋ ርእዩ ኩሉ ግዜ ናብኡ ከይመጸ ከሎ ነቲ ጸገማት ክሕውን፣ ነቲ ሽግራት ካብ ነብሱን ካብ ሕብረተሰቡን ክኣሊ ዝፍትን እዩ። እምበኣር እዛ ቪድዮ ላይክ ግበርዋ፣ ናብ ካልኦት ትጠቅም እያ እንተኢልኩም ድማ ኣብጽሕዋ እናበልኩ ክሰናበተኩም እየ። ኣብ ካልእ ኣርእስቲ ክሳብ ንራኸብ ደሓን ኩኑ፣ ጽጽብቑ። ቻው።